فنو ارتباط بمكتاتو كوب زغركم تعزتنا كمي تمثيل لهم سنبت عشران كل تلكاتي ساعة شعات مشستر لو هاجراون زيناتات حيزركم قريبا لهم نمكتالكم بغير زعدم صحاتكم تصنح ميكايل حرقو فلما قم كانت وتاتو فيلم سنة سرعة قبري أبال قدس سينودوسن ليك باباس هاجر سبكت مأكلن بوتو أبونا بيتروس لوم تفتينا أب هوسبيتال نافان العلمية سوسان زيكاتات سحوت مدوحت عين تخيلو كوميته مرقات مسلاتن موقار قداتن ودتاتن زبادو بوباب من دفر عرزة وديبا أب زيناتات وطاي حيلاير باكستان أب دوباو كوايتات هاغرو دبداب نفرتي كم زكاده من قزتي أفغانستان كسيسو بريزيدنت ترامب أب العلي الطاو في الرياض زغونة هاغر وسينو نصنح كارس راب عصرتو 500 هاوت كبار بيلو حيالو هاجرات عرب إسلام نتي أمباسادور أمريكا بإسرائيل زهابو مجلسي بتري كونينا زرزر زينا سنسرعت قبري أبال قدوس سينودوس أرثوذكس توهرو بيت كريستيان إيرتران ليك باباس هاجر سبكت مأكلن بوص أبونا بيتروس لوم 20 كلتن لكاتي تفتيمهم أملا هاجر زر كبا قداماتن أبيت كريستياناتن كاب فرق إليتي جميران عصرتو كلتا جزير دول بمدوال صولة فتحات كبصحة لقاونتي ولد كان دما أورس أدبارات دبرج إن قدس مريم سبحاتات إجزابيرن صولة فتحاتن كبصحو دعر محدار أسكرين قدسنتهم كام منبري جزኦም تبجسو ببوصو وقدس باترياركن بوصان ليك باباساتن تعجبون بموتر بشكلتا بوليس ترافيك تمرحون أورس أدبارات دبرج إن قدس مريم سبصحة قبو سرعات فتحات بتعهم أبتي سمز منجستي زي ترخب رسنا سرعات تاريخ موال بوصو أبونا بيتروس مستنبن بوصو زي تلاكة مجلس حزنن متصنعن أحد صباحوان أبيت كريستياناتن ناي وطعي أهغور سبكتاتن مسكربن حصير ملغتي مسكانان براكين ببوصو وقدوس أبونا باسيليوس قداماوي شارشي باترارك ورئيس ليقنا باباسات أرثوذكس توهرو بيت كريستيان إيرترا بتعهم سرعة فتحاتن ناي موداتا فنوان أبرز أدبارات دبرتشين قدس مريم استزازم دما قبات مريت لكع فرق معالتي أب قدام قدس دنقل مريم دبرسينا تفتشمهم بوصو أبونا بيتروس دحر عرفتي بوصو وقدس أبونا ديسقوروس رابعي باتراركن بوصو وقدس أبونا كيرلس حامشاي باتراركن نيكلتو وان عقام منبر قدس باترارك أرثوذكس توهرو بيت كريستيان إيرترا كوينوم كم زغلغلو زفلتيوم بزي كازين أرثوذكس توهرو بيت كريستيان إيرترا وكيلوم أبع بيتي هاجراون علم لخون قبائتا تساتفهم أبال قدس سينودوس أرثوذكس توهرو بيت كريستيان إيرتران ليك باباس هاجر سبكت مأكلن بوصو أبونا بيتروس بعسرة لكاتيتيوم أما برساونا شدشان عمت علميهم بحمام عرفهم نابكال زينام السجرم أب هوسبيتال نقفا كاب نو زواتات نقفا نادو بحان زموتو ميتن سوسان حدا ناي مراي صقم زنبرهم زيغاتات بعصوتو شدشان عصر شوعتن لكاتيت عوت متوحتي تخايدوم نت مدب زمرح كيلا حكيم عيني دكتور إيو بينا بزهابو مبري قدمت متوحتي نحرش حن شدشتي ميتن سلسان حموشن زيغاتات نا عيني مرمراتات كم تقبر بمتقاس اتهم متوحتي زد تقبر لهم بز مسرح زحالفو مخانهم حابيروم أبتي هوسبيتال متوحت عيني زكاير زلو حجين رابعي جيزي كم زخونه بمتقاس نتوم زي طرفو مدهانيت جلاكوما كم تعادلن معكان منصر عيني كم تخايرن قليسوم تتكم تابزهابو ريتو أقدموم ناب كرن الناس مران كيدوم نمحكام حالكي كم زنورهم بمحبار أو قربوهم عوت متوحتي سلسة قبر اللوم نمنسر تعنان نيسرح مشارة أكالات منقستن مسقان أغريبو حلافي من محدارون فاينانسن هوسبيتال نافا أتو يناتان ولدو بوغنو قدم متوحتي أب هوسبيتال نافا ماكل تعنا دريتس كمون مدبرات تعنا باقلان أقرعن مرمراتات عين كم تخايده بز مسر دما اتمتوحتي وتصيتاو كم زنبره أفريطوم أب كلتشن عصوتو شومنتن زدت مسرتت كوميته من رقاص مسلات الموقات قرات اللوندتاتن زوادوبو أب من دفر عروزة وديبام
وكيل رينا شويت قبر برهان زدالو توصاب ابراهام عبد مريم كأوروبوي ኮሚቴ ምርጋጥ መሰላትን ምውጋድ ጎዳእትን ልምታትን ዞባ ደቡብ ኣብተራ አካላት ሕጊ ኣብ ምዕዋት መደባታ ዘተኮረ ዓውደ ዘተ ብ20 ለካቲት ኣብ መንደፈራ ወዲባ ኣብቲ ኣባላት ሚኒስትሪ ፍትሒ ፖሊስን ውሽጣዊ ጸጥታን ዝረኽብሉ መደብ ኣብ ወንበር ናይታ ኮሚቴ ኣቶ ቃል ኣብ ተስፋ ስላሴ ንሓፈሻዊ ኩነታት ጎዳእትን ልምታት ብደረጃ ሃገርን ዞባን ኣመልኪቱ መብርህ ድሕሪ መሃብ ሙሓስ መሰላት ቆልዑን ምውጋድ ጎዳእትን ልምታትን ኣብ ምርግጋጽ ውሕስትን ብልጽግትን ሃገር ዘለዎ እጃም ቀሊል ስለ ዘይኮነ ናይ ሕጊ አካላት ተርኦን ክዕዙዙ ኣተሓሳሲቡ ብዛዕባ ቆልዑ ምዝታይ ብዛዕባ መጻኢት ኤርትራ ምዝታይ ማለት ከም ዝኾነ ዝሓበረ ሓላፊ ጨንፈር ጥዕና ዶክተር አማኑኤል ምሕረተ ኣብ ንቕሓት ብምብራኽ ኣብ ሕብረተሰብና ሰሪጾም ጸንሑ ጎዳእት ምልሳት ብሓባር ክምከቱ ጸዊዖም ኣባል ማእከላይ ቤት ጽሕፈት ሚኒስትሪ ፍትሒ ኣቶ ሑሩይ በራኽ ብወገኑ ኤርትራ ኣብ ምውጋድ ግህሰት መሰላት ቆልዑን ደቂ ኣንስትዮን ዘተኮሩ 5 ኣህግራውያንን 3 ዞባውያንን ውዕላትን ስምዓትን ከም ዝኸተመትን ከም ዘጽደቐትን ብምግላጽ ጎዳእት ልምድታት ገበን ስለ ዝኾነ ኩሉ ዜጋ ኣበርክቶ ክገብር ጸዊዖም ተሳተፍቲ ብወገኖም ምኽንሻብ ደቂ ኣንስትዮ መርዓት ትሕቲ ዕድመን ካልኦት ጎዳእት ልምታትን ብሕጊ ስለ ዘሕትቱ ዘዘውትርዎም ሰባት ተለልዮም ናብ ሕጊ ክቐርቡ ብምልባው ተመሳሳሊ ዘተ ክሳብ ዓዲታት ክወርድ ኣዘኻኺሮም ብምውሃድ ጨናፍር ዕዮን ማሕበራዊ ድሕነትን ጥዕናን ሃማድየን ንጥፈታታ ተሰላስል ኮሚቴ ምርጋጥ መሰላትን ምውጓድ ጎዳእት ልምታትን ዞባ ደቡብ ኣብ 2018 ዝቆመት እያ ባህል ዕቃብ ኣግራብን እንስሳ ዘግራምን ምድንፋዕ ብውህደት ክስራሕ ሓላፊ ቁፅፅር ኣግራብን እንስሳ ዘግራምን ኣብ ዞባ ደቡባዊ ቀይሕ ባሕሪ ምክትል ኮርፖራል መሐመድ ኣሕመድ ኣዘኻኺሩ ኣብቲ ዞባ ምስ ዘለዎ ዋሕዲ ሃብቲ ገረብ ብምንጻር ተሪዮ ብርሰት ኣግራብ ኣሰካፊ ምዃኑ ብምጥቃስ ዝጸንሐ ባህሊ ምዕቃብ ኣግራብን እንስሳ ዘግራምን ክቕፅል ተራ ሕብረተሰብን ኣካላት መንግስትን ክዓዘዝ ኣዘኻኺሩ ምክትል ኮርፖራል መሐመድ ብተወሳኺ ብርሰት ኣግራብ ንምግታዕ بمسرج أواج عقاب لمعات دورن انسا زغرامن يسرح كم زلو بمتقاس ابز حالف كلتا وارح بستغبر قطصراو سرح زتتحزو مقطعتي كم اتبين لهم غليصوم اب موداتا دمانا بزح زخير زلو برسات اقرب صعبينو كيكبدن مكلخلو كل اكل بنحت كصادف ازخاخيرو كفلتي جبري زوبا ماكل حقنيا تاويتاتو مافريطوم زغبوم جبري اب اوانو كخفلو مزخاخر قريبوم وكيل رينا يوناتان عبيون حلافي بيت صحفت عطاوشتا هكرا زراريبون زدالو صبصاب التهابتو مريم كفلت جبري بمسارة أواج قطر سوسان كلتن إزبارتيس عن 4 حقانيا أتاويتاتهم أفليتهم زقبوهم جبري أو أوانو كخفلو حلافي جنفر أتاوشتا هكرا زوا مأكل أتموكو نمبر خطأب أنصحاخينهم كفلت جبري أبتلسة كم زغفالو بمحبار بدرجة هز فلتو عمتاو كاب 1 مليون نقفة نلعلي درجة لا عمتاوي كاب كل تمئة الشح كساب 1 مليون نقفة درجة حد مع عمتاوي كساب كل تمئة الشح نقفة أتاو زلو مخانم بمتكاس أب درجة ه كساب 1 شحن 300 أب درجة لا لعلى 10 شمون تشح أب درجة ح 4 3 شح كمون 3 شمون تنشح أكاريت كفلت جبر كم زلو أنا تيرم كفلت جبرنا أب 3 يخفلو ساتهم دما درجة له تبهيلهم بيتقسم مالتهم درجة هي دبهالو كاب 1 مليون نلعلي أتاويتات عمتاو أتاويتات دلوم كينهم زيهم كاب طري سقع ميازيا دلو اوان عمتاو قبرهم يخفلوا مالتهم درجة له زبهالها كاب 300 شح سقع 1 مليون عمتاو أتاو دلوم كينهم زيهم كاب طري سقع مقاوي دلو اوان عمتاو قبري يخفلوا مالتهم درجة هي دبهالها أزيهم بزحات كينهم زيهم كاب حدا نقفا نبلون خدينا كاب حدا نقفا ويكا كاب 300 نقفا كساب 300 شح دلوم عمتاو أتاو دلوم كينهم زيهم كاب طري سقع لكاتيت كل تورح ياخذ بدرجاتهم كراي يخلو اب درجه هي كاب سقع 300 دخونو كفل تقبر لونا اب درجه له كسا لعل 10 8 شح اب درجه هي لعل 4 3 شح كونو خلو زيهم اب نقداو نطفتات درجه هي له ح لنا يم دلنا اب نقداو نطفتات توافروا مالتهم ابا كراي تخراي كا لعلي 38 شحلونا طغلا خفلت قبرنا لعلي 100 شحم وتم نطفات فلاك ابزن دحلفا خلت عامتات بنطف تخفلو كفلت قبري من يم مزبل حتى جن اب درجه هي كسع 720 حدن اب درجه له 10 14 138 اب درجه هي 25 طغلا اب نقداو نطفتات توافروا 24 659 كون هلو ابا كراي تخراي كا 26 طغلا ابز عامت زي اكتيف ويكا نطفات كفلت قبر دبهالو
67,459 ግብሪ ዘይምኽፋል ብዓንቀጽ 365 ገበናዊ ሕጊ ናይ ገንዘብን ማእሰርትን መቕጻዕት ከም ዝኸትል ዝሓበረ ኣቶ መኮነን ደረጃ ሀ ካብ ጥሪ ክሳብ ሚያዝያ፣ ደረጃ ለ ካብ ጥሪ ክሳብ መጋቢት፣ ደረጃ ሐ ድማ ካብ ጥሪ ክሳብ ለካቲት ኣብ ዘሎ ግዜ ዝግብኦም ግብሪ ከም ዝኸፍሉ ገሊጾም። ብመሰረት ኣዋጅ 62,1994 ብፍላይ ከዓ አንቀጽ 4 ዝኾነ ኣብ ኤርትራ ዝምንጩ ኣታዊ ዝረኸበ ሰብ ግብሪ ክኸፍል ኣለዎ። ግብሪ ዘይምኽፋል ኣብ እዋኑ ዘይምኽፋል ከዓ ገንዘባውን ገበናውን ሳዕቤናት ኣለዎ። እቲ ገንዘባዊ ሳዕቤናት ግብሪ ኣብ እዋኑ ዘይምኽፋል ሓደ ብዓንቀጽ 63 በዝተጠቕሰ ኣዋጅ ማለት እዩ 20 ሚእታዊት ይኸፍል። ኣብ ነፍሲ ወከፍ ወርሒ ከዓ ኣብ ነፍሲ ወከፍ ወርሒ ንድሕር ቀፂሉ ማለት እዩ 5 ኣብ ዓመት ስጋዕ 50 መጽሕ። ስለዚ ምስቲ 20 ተደሚሩ አንቀጽ 64 እዚ ምስቲ 20 ኣብ 63 ጠቐስናዮ ተደሚሩ ግብሪ ኣብ ዓመት ዘይምኽፋል ስጋዕ 70 የምጽእ ማለት እዩ። ስለዚ ምስቲ ፍረ ግብሪ እትኸፍሎ ይዳረግ ማለት 70 ናይቲ ክትከፍሎ ዝግባእካ እንድሕር ተቐፂኻ ዳብል ይኸውን ማለት። ስለዚ ሳዕቤናት እዚ እቲ ገንዘባዊ መቕጻዕቲ እዩ። ብቤት ፍርዲ ተኸሲስካ በተን ዓንቀጻት ብዓንቀጽ 365 ገበናዊ ሕጊ ተቐፂኻ ብቤት ፍርዲ እንድሕር ደኣ ብይን ተዋሂብካ ገንዘባውን ማእሰርትን ከስዕብ ስለ ስለዚ ግብሪ ዘይምኽፋል ኣዝዩ ሃሳይ እዩ። ሓደ ኣብ እዋኑ ዘይምኽፋል ንሃገራዊ ቁጠባ ሃሳይ ክኸውን ከሎ ብዓብኢኻ ነቲ ውልቀ ሰብካ ግብሪ ዘይምኽፋሉ ከዓ ገንዘባውን ገበናውን ሳዕቤናት የስዕበሉ ማለት እዩ። ካብ ውልቀ ሰብ እያ ትጅመር። ካብ ውልቀ ሰብ ኣታዊ ዝረኸበ ኩሉ ይኸፍል እያ ትብል። ስለዚ ውልቀ ሰባት ኣይፈሊ፣ ኩባንያታት ኣይፈሊ፣ ሽርካታት ኣይፈሊ፣ ካልእ ዓይነት ናይ ቢዝነስ ማለት ናይ ንጥፈታት ምዕራያት ኣይፈልኒ። ስለዚ ግብሪ ምኽፋል ናይ ኩሉ ዜጋ ሓላፍነት እዩ። ኣታዊ ስጋዕ ዝረኸበ ግብሪ ክኸፍል ኣለዎ እያ ትብል። መስርሕ ምኽፋል ግብርን ቀረፅን ብመሰረት ካብ 94 ኣትሒዞም ዝወፁ 7 ሕጋጋትን ኣዋጃትን ብቤት ጽሕፈት ኣታዊ ውሽጢ ሃገር ከም ዝትግበር ንዕኡ ንምስላጥ ድማ ብደረጃ ዞባ 5 ኣብያተ ጽሕፈት ተኸፊቱ ኣብ ንጡፍ ኣገልግሎት ከም ዝርከቡን ገሊጾም። ንናይ መጻኢ መደባት ጨንፈር ብዝምልከት ኣቶ መኮነን ቁፅር ከፈልቲ ግብሪ ብዝግባእ ምንጻር፣ ክኢላዊ ዓቕሚ ኣብ ግቡእ ቦትኡ ምምዳብ ከምኡውን ኣብ ስርዓተ ኣከፋፍላ ግብርን ቀረፅን ዘድሊ ምምሕያሻት ምግባር እቶም ቀንዲ ከም ዝኾኑ ሓቢሩ። ስዒቡ ዘቕርብ ዜናታት ሃገራት ወጻኢ ክኸውን ምክታልኩም ክትቅፅሉ ደግመ ብኽብሪ ዕድም ዜናው መሰናዶ ቲቪ ናቅፅለ ዝغርኩም ተዓዘብቲ ስለምክታልኩም ኣዝየ መስግን። ዜና ወጻኢ ሓይሊ ኣየር ፓኪስታን ሎሚ 22 ለካቲት ኣብ ደቡባዊ ከባቢታት ሃገሩ ደብዳብ ነፈርቲ ከም ዘካየደ መንግስቲ ኣፍጋኒስታን ከሲሶም። ሚኒስትሪ ምክልኻል ኣፍጋኒስታን ኣብ ዘውፅኦ መግለፂ እቲ መጥቃዕቲ ንሉላውነት ሃገሩ ኣገራዊ ሕግን ዝጥሕስ ከም ዝኾነ ብምግላጽ ብትሪ ኮኒንዎ ኣሎ። በቲ ደብዳብ 10ታት ከም ተቐትሉን ከም ዝቆሰሉን ዝጠቐሰ ሚኒስትሪ ምክልኻል ኣፍጋኒስታን ሰራዊቱ ኣብ 9 ግዜ ሕነ ናይ ምፍዳይ ስጉምቲ ከም ዝወሰደ ኣጠንቂቑ። ይኹን እምበር ሚኒስትሪ ዜና ፓኪስታን ኣብ ዘውፅኦ መግለፂ እቲ ብሰራዊት ሃገሩ ዝተኻየደ መጥቃዕቲ ኣብ ስልያዊ መጽናዕቲ ዝተመርኮሰ ንሽብራዊ ጉጅለታት ዒላማ ዝገበረ ምንባሩ ገሊጹ። እቲ ደብዳብ መልሰ ገብረ ናይቲ ኣብ መጀመርያ ናይ ዝወርሒ ኣብ ከተማ ኢስላማባድ ኣብ ልዕሊ ዝርከብ መስጊድ ዝተፈጸመ ነፍሰ ቅትለታዊ መጥቃዕቲ ከም ዝኾነ እቲ ሚኒስትሪ ብተወሳኺ ኣነፂሮ። ኣፍጋኒስታንን ፓኪስታንን ኣብ ወርሒ ጥቅምቲ 2025 ኣብ መንጎ ሰራዊተን ዝካየድ ዝነበረ ግጭት ደው ንምባል ብመንጎኘት ቱርክን ቀጠርን ቅጽበታዊ ስምዕ ምቁራጽ ተኽሲ ከካይዳ ከም ተሰማምዓ ዝዝከር እዩ። ይኹን እምበር ቀጻልነትን ትግባርን ናይቲ ስምዕ ንምርጋጽ ኣብ ቀጠር ቱርክን ስዑድ ዓረብን ክካየድ ዝጸንሐ ዲፕሎማስያዊ ጻዕሪ ዛጊድ ዝጥቀስ ፍረ ከም ዘይተረኽቦ ጸብጻባት ይረዱ። ልዕሊ 2500 ኪሎ ሜትር ዘራኽብን ዶብ ዘለዎን ኣፍጋኒስታንን ፓኪስታንን ብሽብራዊ ተርእዮታት ክካሰሳ ምጽንሐን ይግለጽ። ፕሬዚደንት ዶናልድ ትራምፕ ካብ ዝኾነት ሃገር ናብ ኣሜሪካ ኣብ ልዕሊ ዝኣቱ ፍርያት ወሲንዎ ንጸንሐ ቀረጽ ናብ 15 ሚእታዊት ክብ ከም ዘበሎ ኣፍሊጦም። እቲ ወሰኽ ብቕጽበት ተግባራዊ ከም ዝኸውን ፕሬዚደንት ትራምፕ ኣብ ማሕበራዊ መራኸቢታት ኣብ ዘርግሑ ጽሑፍ ሓቢሩ ኣሎ። ብዘይካዚ ኣብ ዝቕጽል ቀረባ ዋርሕ ኣብ ሕጊ ዝተመርኮሰ ሓድሽ ቀረጽ ከም ዘውፅን ከም ዝውስንን ገሊጹ። ላዕለዋይ ቤት ፍርዲ ኣሜሪካ ፕሬዚደንት ትራምፕ ዝኽተሎ ዘሎ ናይ ቀረጽ ፖሊሲ ሕጋዊ ኣይኮንን ክብል ብ20 ለካቲት ምውሳኑ ዝዝከር እዩ። እቲ ላዕለዋይ ቤት ፍርዲ ፕሬዚደንት ትራምፕ
ኣብ ልዕሊ እታዊ ፍርያት ኩለን መሻርክቲ ንግዲ ኣሜሪካ ብዘይ ፍቓድ ባይቶ ተወሳኺ ቀረጽ ናይ ምውሳን ቤናዊ ስልጣን ከም ዘይብሉ እዩ ኣነጺሩ ይኹን እምበር ፕረዚደንት ትራምፕ ንኣሜሪካ ካብ ዘይፍትሓዊ ንግዳዊ ኣሰራርሓ ንምክልኻል ብኻልእ ሕጋዊ ዝበሎ ዓንቀጻት ከም ዝቕጽሎ እዩ ዝሕበር ዘሎ ሓያሎ ሃገራት ዓረብን እስላምን ነቲ ኣምባሳደር ኣሜሪካ ብእስራኤል ማይክ ሃካቢ እስራኤል ንዝበዝሐ ክፋል ማእከላይ ምብራቕ ናይ ምቆጻር መሰል ከም ዘለዋ ዝሃቦ መግለፂ ብትሪ ኮኒኖኖ እቲ ኣምባሳደር ኣብ ዘካየዶ ቃለ መሕትት እስራኤል ካብ ፈለግ ኒል ክሳብ ሩባ ኤፍራጥስ ኣብ ዝዝርጋሕ መሬት ናይ ሉላውነት መሰል ከም ዘለዋ ይገሊጾም ግብፂ ዮርዳኖስ ስዑድ ዓረብ ቀጠር ኩዌት ዖማን ባሕሬን ሊባኖስ ሶርያ ፍልስጤም ኢንዶኔዥያ ፓኪስታንን ቱርክን ዝርከበን ሃገራት ኣብ ዘውፅኦ ሓበራዊ መግለፂ እቲ ብኣምባሳደር ኣሜሪካ ዝተዋሃበ ርእይቶ ንኣህጉራዊ ሕግን ቻርተር ሕቡራት ሃገራትን ብቁልዕ ዝጥሕስን ንፍታሕ ክልተ ሃገራት ዝፃረርን ከም ዝኾነ ወቒሰን እተን ሃገራት ብዘይካዚ እስራኤል ኣብ ልዕሊ ዝተጎብጠ ግዝኣት ፍልስጤም ይኹን ካልእ መሬት ሃገራት ዓረብ ናይ ሉላውነት መሰል ከም ዘይብላ ኣነፂረን እዚ ከምዚ ኢሉ እንከሎ ማሕበር ሃገራት ዓረብ ውድብ እስላማዊ ምትሕጋዝን ቤት ምኽሪ ምትሕጋዝ ወሽመጥ ዓረብን ዝርከብዎም ዞባውያን ውድባት ነቲ ብኣምባሳደር ኣሜሪካ ዝተዋሃበ መግለፂ ብትሪ ኮኒኖም ኣለዉ ደቡብ ኮርያ ናብ ዩክሬን ኣፅዋር ካብ ምልኣኽ ክቁጠብ መንግስቲ ሩስያ ጠንቂቖም ኣፈኛ ሚኒስትሪ ጉዳያት ወፃኢ ማርያ ሻካሮቫ ኣብ ዝሃበቶ መግለፂ ደቡብ ኮርያ ናብቲ ንዩክሬን ኣፅዋር ንምልኣኽን ንምምዋልን ዝዓለመ ውጥን ኪዳን ሰሜን ኣትላንቲክ ኔቶ ክትፅንበር ዘለዋ መደብ ንዝምድናኣ ምስ ሩስያ ብኸቢድ ዝሃስም ምዃኑ ሓቢራ ሩስያ ንቐጥታውን ዘይቀጥታውን ተሳትፎ ደቡብ ኮርያ ናብቲ ንዩክሬን ዝግበር ወታደራዊ ደገፍ ተሪር መልሲ ግብሪ ከም እትህበሉ እታ ኣፈኛ ብተወሳኺ ኣነፂራ ሃገራት ምዕራብ ናብ ዩክሬን ዝልእኾ ወታደራውን ፋይናንስያውን ደገፍ ነቲ ኩናት ካብ ምንዋሕን ምብኣስን ሓሊፉ ካልእ ፋይዳ ከም ዘይብሉ መንግስቲ ሩስያ ብተደጋጋሚ ክሕብር ጸኒሑ ዜናታት ምዛም ቀንዲ ነጥብታቱ ክደግመልኩም ስርዓተ ቀብሪ ኣባል ቅዱስ ሲኖዶስን ሊቀ ጳጳስ ሃገረ ስብከት ማእከልን ብፁዕ ኣቡነ ጴጥሮስ ሎሚ ተፈጺሙ ኣብ ሆስፒታል ናፋን ልዕሊ 160 ዜጋታት ዑት መጥባሕቲ ዓይኒ ተኻይዱ ኮሚቴ ምርጋጽ መሰላትን ምውጋድ ጉዳትን ልድታትን ዞባ ደቡብ ኣብ መንደፈር ዓውዲ ዘተወዲባ ኣብ ዜናታት ወጻኢ ሓይሊ ኣየር ፓኪስታን ኣብ ደቡባዊ ከባቢታት ሃገሩ ድብዳብ ነፈርቲ ከም ዘካየደ መንግስቲ ኣፍጋኒስታን ከሲሱ ፕረዚደንት ትራምፕ ኣብ ልዕሊ እታዊ ፍርያት ዝኾነት ሃገር ወሲኑ ንጸንሐ ቀረጽ ናብ 15 ሚእታዊት ክባብ ቢልዎ ሓያሎ ሃገራት ዓረብን እስላምን ነቲ ኣምባሳደር ኣሜሪካ ብእስራኤል ዝሃቦ መግለፂ ብትሪ ኮኒኖኖ ንሎም ሸስተዳሎ ዜናዊ ምሰናውዶ ኣብዚ ፍጸም ስለምክትታልኩም ኣዝየ መስግን ዙር ሩዋንዳ 2026 ሎም ሰንበት ብናይ ቃብር ዳማይ መድረኽ ውድድሩ ፈሊሙሎ ብዛዕባ ዝተዳሎ ፀብጻብ ስዒቡ ክቐርብ ወገን ሰላም